ስመይ ከውሰር ዓብድራሕማን፣ ጓል ከንቲባ በሃል። ካብ ኣሜሪካ መጽየ። ሕጂ ኦሪጂናሊ ካብ ኣሪዞና፣ ግን ሕጂ ኣብ ፍሎሪዳ ኣለኹ፣ ጥቓ ማያሚ። ኣብኡ እቕመጥ፣ ኣብኡ ስራሕ ኣለኒ። ሕጂ ናብኡ ሙቭ ካብ ዝገብር ሽዱሽተ ወርሒ፣ ግን ቅድሚኡ ኣብ ኣሪዞና ነይረ፣ ምስ ስድራ ማለት እዩ። ናብዚ መምጽእየይ መጀመርታይ ማለት እዩ። ንመጀመርታ ግዜ እሳተፍ ኣለኹ። ናይ ኢረይ ፕላትፎርም፣ ትሕቲ መሪሕነት ዶክተር ኣምባሳደር ዓንደብርሃን ወልደገርጊስ። ሕጂ እቲ ዕድመ ዝመጻኒ ናይ ብሓቂ የመስግኖም። ናይ ብሓቂ ድማ ሕጉስቲ እየ። ናይ ብሓቂ ሓበን ይስምዓኒ። ኣብ ከምዚ ዓይነት ሲምፖዝየም፣ ሃይ ክላስ ዝኾነ ሲምፖዝየም እዩ፣ ወይ ድማ መድረኽ። እቲ ዕድመ ዝመጻኒ ከም ፓነሊስት ክኸውን ማለት እዩ። ብዛዕባ ሓንቲ ኣርእስቲ ተዋሂበ ብዛዕባኣ ክዛረብ ንሓደ 15 ደቂቕ፣ 20 ደቂቕ ዝኸውን፣ ንዓኣ ተዳልየ መጽየ ማለት እዩ። ብዛዕባኣ፣ እሳ ድማ ምስቲ ናይ እዚኣ ዓመት እዚኣ ናይ 2021 ሲምፖዝየም፣ ኢረይ ፕላትፎርም ሲምፖዝየም ብዛዕባ ናይ ካታላይዚንግ ዴሞክራቲክ ቼንጅ እያ ትብል። ሕጂ ምስኡ ዝተኣሳሰረ ገይረ እቲኣ ዝተዋሃብክዋ ኣርእስቲ ኣሲረዮ ማለት እዩ። ምስቲ ናይ ከመይ ጌርካ ካታላይዝ ትገብሮ ወይ ድማ ከመይ ጌርካ ተቃላጥፎ ነቲ ዴሞክራሲያዊ ዝኾነ ለውጢ። ስለዚ ብጣዕሚ ሕጉስቲ እየ። ናይ ብሓቂ ከማን ተሓጒሰ ምምጻእይ። ንምንታይ፣ ክልተ ክልተ እየ ነይረ። ንምንታይ በዚ ኮቪድ፣ ሕማም ኣሎ፣ መገሻ ኣይትግሹ ገለ ስለ ዝብሉኻ ብዙሕ ሰብ የፈራርሓካ። ዳርጋ ኣይትኺዲ እየ ተባሂለ፣ ግን ቁሩብ ድፍር ኢለ ማለት እዩ፣ ክሳተፍ ስለ ዝደለኹ መጽየ ናብዚ ዓዲ ማለት እዩ። And I'm glad I did. እቲኣ ኣርእስቲ ከምቲ ክብለካ ጸናሕኩ፣ ትሕቲ ናይ ካታላይዚንግ ዴሞክራቲክ ቼንጅ እያ ትብል። ሕጂ እቲ ናተይ ኤግዛምፕል እየ ተዋሂበ። ቅድመይ ዝነበረ እቲ ሜይን ፓነሊስት ናምበር 1 ብዛዕባ ከመይ ጌርካ ተቃላጥፎ፣ ካሚንግ ቱጌዘር ማለት እዩ፣ ወይ ድማ ኮዋሊሲንግ ይበሃል። ከመይ ጌርካ ብሓንሳእ ኮንካ ነቲ ለውጢ፣ ዲሞክራሲያዊ ለውጢ ከተምጽእ ትኽእል እያ ነይራ እታ ነገር። ሕጂ እታ ኣነ ተዋሃብክዋ ግን ብዛዕባ ሚድያ፣ ከመይ ጌርካ ሚድያ ትጥቀመሉ ነቲ ለውጢ ኣብ ዲሞክራሲ ንሕና ነትምነዮን ንሓስቦን ማለት እዩ። ሕጂ እታ ኣርእስቲ እንታይ እያ ነይራ ማለት እዩ? Building a national media outlet. ኦኬ? ከመይ ጌርካ ትሃንጾ ንሃገራዊ ዝኾነ ሚድያ። ሕጂ እዚኣ ቁሩብ ኣግፋሕ ኣቢለ ክገልጻ ደልየ ማለት እዩ። ኣብኡ ቁሩብ እንታይ ገይረ ማለት እዩ? መጽናዕቲ ንብሎ ገይረ ኣብዚኣ ቶፒክ እዚኣ እንታይ ማለት እዩ ሚድያ። ሕጂ ነቲ ዝሰምዕ ሰብ ዝፈልጥን ዘይፈልጥን ንእሽተይን ዓብን ክትገልጸሉ ኣለካ እንታይ ማለት እዩ ሚድያ። ኣስለን ሚድያ እንታይ ማለት ኢለ ብኡ ጀሚረ ማለት እዩ። ዴፊኒሽን ምንጻር ማለት ተንጽሮ ቅድም እታ ሕቶ ብትንትን ተብላ ብሬክዳውን ትገብራ። ኦኬ፣ building a national media outlet. ኦኬ፣ ቢልድ ክትብል ከለኻ ምህናጽ ማለት እዩ። ናሽናል ክትብል ከለኻ ድማ ሃገራዊ፣ ሃገራውነት ዘለዎ ነገር፣ እቲ መሰጅ ናቱ፣ ኦቨርኦል መሰጅ ናይቲ ሚድያ እንታይ ክኾን ኣለዎ? ሃገራውነት፣ ብኡ ተደፍዐ፣ ብኡ ተመርኮሰ ማለት እዩ። እታ ድሕሪኣ ዘላ ቃል እንታይ ትብል? ሚድያ ኣውትለት። ሚድያ ድማ፣ ከም ዝበልኩኻ፣ ሚድያ ማለት ዝኾነ ከተመሓላልፍ ከለኻ፣ ኣብዚ ንገብሮ ዘለና ሕጂ ሚድያ እዩ። እንታይ ተመሓላልፍ ኣለኻ? ካብ ከውሰር ንሰብ፣ ነቲ ፓብሊክ ምሽ እንታይ ተመሓላልፍ ኣለኻ? ዘረባ፣ ኢንፎርሜሽን፣ ዛንታ፣ ዝኾነ ዓይነት ሲምፖዚየም ተረኺቡ ተመሓላልፎም ኣላ። ሕጂ ንስኻ ሚድያ ኮንካ ኣለኻ ማለት እዩ። እቲ ሚድያ ኣውትለት ድማ ንስኻ እቲ ኣውትለት ክልተ ኣሎ ኣውትለት ኢልካኒ። ብራድዮ ኣሎ፣ ሓደ ኣውትለት እዩ ንሱ። ቴሌቪዥን ኣሎ፣ ኣውትለት እዩ። ኢንተርነት ኣሎ፣ ኣውትለት እዩ። ጋዜጣ ኣሎ፣ ኣውትለት እዩ። ሕጂ ተሃንጽ ኣለኻ ሃገራዊ ዝኾነ ሚድያ ነቲ ክበጽሖ ምእንቲ ነቲ ሰብ ማለት እዩ። እዚኣ እታ ቀንዲ ኣርእስቲ ናይታ ናይ ሎሚ መዓልቲ ተዋሃብክዋ ዘረባ። ኦኬ። All of the above፣ ኩሉ ዝበልካዮ ኣሎ። ኦኬ፣ ጎድለታት ኣሎ፣ ዝሓጸጸ ድማ ኣሎ። ካብ እቲ ሃገራዊ እንዳዘርዘርኪ። ኦኬ፣ ጎድለታት ኣሎ። ሓደ ጎድለታት ክብል ከለኹ ትራንስፔረንሲ ማለት ግሉጽነት ሓንሳ ሓንሳ ኣይትረኽበሉን። ገሊኡ ምግናን ትረኽበሉ ኣብቲ ሚድያ ክትሰምዖ እንከለኻ፣ ክትሪኦ እንከለኻ ኣብ ቴሌቪዥን። ገሊኡ ድማ እንታይ ትረኽበሉ? ሓሶት። ገሊኡ ድማ እንታይ ትረኽበሉ? ዝሓጸጸ መንገድስ ሓጺጹ ትብል። እንታይ ሃገራዊ ነገር ኢና ንደሊ ንሕና? ብዛዕባ ካልእ ዓዲ፣ ብዛዕባ ኤርትራ ኢና ክንዛረብ ንደሊ። ንሳ እያ እታ ዓድና፣ ንሳ እያ እታ መበቀሊ ናይ ኩላህና፣ ካብኡ ኢና መጺና። ሕጂ እንተ ደኣ ብዛዕባ ኤርትራ ተኾይኑ፣ ብዛዕባ ኤርትራውያን ተኾይኑ፣ ብዛዕባ ንኤርትራውያን ዘገድሶም ኣብዚ ኣብ ደገ ዘለዉ፣ ኣብ ዳያስፖራ ዘለዉን ኣብ ውሽጢ ዓዲ ዘለዉን ኩሉ ሓደ እዩ። ኤርትራዊ ተኾንካ ኤርትራዊ ኢኻ። ግን ኣነ እታ ሚድያ ናተይ ንኸምኡ ክትደፍእ እየ ዝደልያ። ብዛዕባ ኤርትራውያን ተዛረብ፣ ብዛዕባ ካልእ ዓዲ ጎረቤትናዮም፣ ኣሕዋትናዮም፣ ኣዝማድናዮም፣ እዚታት ጽቡቕ እዩ ክትፈልጥ ናይ ካልእ። ግን እቲ ፕራዮሪቲ ናትካ እቲ ናምበር ዋን ኤርትራ ክኸውን ኣለዎ። ሕጂ ብኸምኡ ኢና ናሽናል ንብል ዘለና ወይ ድማ ሃገራዊ ሚድያ የድልየና። እዚ ኣሎ። ካልእ ዝበልካዮ ጉድለታት፣ ሓሶት፣ ምግናን፣ ፕሮፌሽናልስ ድማ ተሳኢኖም። እዚ ዓብዪ ነገር እዩ። ንምንታይ ሓደ ኢንተርቪው ይገብር ኣብ ዩቱብ፣ ኦኬ፣ ክልተ ሰለስተ ኢንተርቪው ይገብር፣ ኣነ እኳ ጆርናሊስት የብለካ። ሕጂ ኢንተርቪው ጌርካ ጆርናሊስት ማለት ኣይኮነን። እቲ ጆርናሊዝም ንባዕሉ ትምህርቲ እዩ፣ ሳይንስ እዩ። ክትፈልጦ ኣለካ፣ መጽናዕቲ የድልዮ። ዲግሪ ዝወስዱ ኣለዉ፣ ማስተርስ ዝገብሩ ኣለዉ ኣብ ጆርናሊዝም። ከም ስርዓት ኣብ ኣሜሪካ ብዙሕ ዓድታት ክትምሃር ኣለካ። እንታይ ማለት እዩ ጆርናሊዝም? ጆርናሊስቲክ ኤቲክስ ተዛሪበሉ ነይራ ሓንቲ ወይ እቲ ኤቲክስ ድማ እቲ ስነ እንታይ ስነ ምግባር። ስነ ሞራል፣ ስነ ምግባር፣ ስነ ሞራል። ስነ ምግባር ማለት እዩ። ኤቲክስ ዘይብሉ ጆርናሊዝም ጆርናሊዝም ኣይኮነን። ንምንታይ ንስኻ በቲ ናትካ ኣጀንዳ ክትከይድ እንከለኻ ወይ እቲ ንስኻ ዝደለኻዮ ሓሳብ ክትደፍኣሉ እንከለኻ እዚ ጆርናሊዝም ኣይኮነን። ንምንታይ ኦብጀክቲቪቲ ተሳኢንዎ ማለት፣ ኦብጀክቲቪቲ ማለት እቲ ወገን ዘይምውሳድ፣ እቲ ምሻሎ in the middle ክትከውን ኣለካ። ንስኻ ስራሕካ ከም ጆርናሊስት እንታይ እዩ? እታ ከም ዘላታ ኮፍ ተብለሉ ነቲ ሰብ፣ ንሱ እዩ ዝውስን። ኣነ ክርኢ እንከለኹ ሓንቲ ሪፖርት ስቶሪ፣ እቲ ጆርናሊስት እቲ ዘምጽኣለይ ዘሎ ነቲ ኒውስ ከምዚ ሕሰቢ፣ ከምዚ እቲ ነገር ክብለኒ የብሉን። ጥራሕ ንገረኒ እንታይ ተረኺቡ ተወዲኣ። እሳ እያ ስራሕካ። ሕጂ ኣነ ወሳኒት ክኸውን ኣለኒ። ንጽቡቕ ድዩ ንሕማቕ ድዩ፣ ንዓይ ይጠቕመኒ ድዩ ኣይጠቕመንን ድዩ፣ እቲ ርእይቶታት ኢኻ ትህብ። እቲ ከምዚ ከምዚ ኣሎ፣ ከምዚ ዓይነት ኣተሓሳስባ ኣሎ፣ ከምዚ ዓይነት ድማ ፍልይ ዝበለ ድማ ኣተሓሳስባ ኣሎ ኢልካ ተቕሪብካለይ፣ ኦብጀክቲቪቲ ኣሎ፣ ትራንስፔረንሲ ኣሎ፣ እቲ ሓቂ ከም ዘላታ ሓሶት ዘይብላ፣ ኦኬ፣ ወገን ዘይብላ ክኸውን ኣለዎ። እዚ ብዙሕ እዩ ናይ ጆርናሊስት፣ ጆርናሊስት ኣይኮንኩን ኣነ፣ ግን እቲ ቤሲክ ነገር ኮርስ ክንወስድ ኣለዎ። ኣብ ቅድሚ ቲቪ ኮንካ፣ ኣብ ቅድሚ ራድዮ፣ ኣብ ቅድሚ ካሜራ ወይ ድሕሪ ካሜራ ኮንካ ኢንተርቪው ክትገብርን ስቶሪ ክትነግርን፣ ኦኬ፣ ቢካዝ እቲ ስቶሪ ከ ናይ ብሓቂ ተሪኢኻዮ እቲ ናይ ኒውስ ስቶሪ ኢኻ ትነግረኒ ዘለኻ። ከምዚ ከምዚ ተረኺቡ ዛንታ ትነግረኒ ኣለኻ። ሓንቲ ነገር ኣብ ከምዚ ከምዚ ቦታ ኣብ ከምዚ ከምዚ እዋን ንክንድዚ ግዜ ከምዚ ከምዚ ተረኺቡ ክትብለኒ እንከሎ you're telling me a story፣ ስቶሪ ትነግረኒ ኣለኻ። እታ ስቶሪ ከም ዘላታ ንገረኒ። እቲ ኣነጋግራ ድማ ብዙሕ ብዙሕ ፋክተርስ ወይ ድማ ረቋሒታት ኣለዎ። ንሱ ኣጽኒዕካ ፈሊጥካ ከመይ ጌርካ ኢኻ እቲ ኮሚኒኬሽን ስኪል ዝበሃል ነገር ኣሎ። ከመይ ጌርካ ነቲ ሓሳብ ተብፅሓሉ ነቲ ሰብ፣ ንሱ ድማ መፅናዕቲ የድልዮ፣ ሳይንስ እዩ። ኦኬ፣ እዚ ኩሉ ዘይሓዙ ኣብ እንታይ ስለ ትርኢ ዘለኺ ሕጂ እዚ ኩሉ ክማላእ ኣለዎ ትብል ዘለኺ? ቢኮዝ ከምዚ ዝብለካ ዘለኹ ብዙሕ ሓሶት፣ ምግናን፣ ፕሮፌሽናሊዝም ዘይኮነ ፀርፊ፣ ቋይቂ ኣብ ፌስቡክ ትኸይድ፣ መን ሽሙ ከምዚ ኢላ ክምልሰላ እየ። ቪድዮ ወፅእ ኣብቲ ታሕቲ ታይትል ትርኢ፣ እዚኣ መልሲ ንእከለ እከለ። ኦኬ፣ ሱቕ ኢልካ ትሰምዓ። ድሓር መይሳ ትምልሰላ እታ ካልኣይቲ። እታ ተፀረፈት መይሳ ትፀርፍ። ሳልሰይቲ ትመፅእ ሓንቲ። እታ ሳልሰይቲ ድማ እተን ሜድያታት ከመይ ትርእየን ኣለኺ? እዚ ሕጂ ብውልቂ ዝግበር ናይ ዩቱብ ንጥፈታት እንድዩ። እተን ሜድያታት ከ ነዊሕ ዓመት ዝፀንሓ ዝጀመራ ገለ ከመይ ትርእየን? ንሰን ይሕሻ፣ ማለት ቁሩብ እቲ ኣብ ቆይቂ የለዋን። እዚ እኳ ሕጂ ኢንዲቪዥዋል፣ እንቶ ይዛረበሉ ነበርኩ ኣብቲ ፕረዘንቴሽን፣ ኢንዲቪዥዋል ኤፈርት ብዛዕባ ናይ እቶም ኢንተርቪው ዝገብሩ ብዛዕባኦም እዩ። ኣነ ከምዚ ኢለ ሓሳብ ኣለኒ ኢላ ናታ ሓሳብ ትነግረካ። ድሓር ድማ ሳብስክራይብ ግበሩ፣ ሼር ግበሩ፣ ላይክ ምፅቃጥ ድማ ኣይትረስዕዋ። እዚ እንዳበልካ ሕጂ ንዕኦም ምእንቲ ዩቱብ ምእንቲ ክኽፈሉ ኢኻ ትሪኦ። ሕጂ ይጥቀሙልካ፣ ግዜኻ የጥፍኡልካ። ናንሰንስ ዝኾነ፣ እቲኣ ነቲኣ ፀርፍ፣ እቲ ነቲ፣ ወላ እቶም ኣወዳት እኳ እዮም ዝፃረፉ ነንሕድሕዶም። ገሊኦም ግዜስ ክሳብ ክንዲ ምንታይ ግዜ ኣለዎም? ኣነ ገርመኒ፣ 4 ሰዓት ኣብ ቅድሚ ተራእዩ፣ I don't know፣ እንታይ ከመይ እቲ ነገር፣ 4 5 ሰዓት እኳ እዮም ኣብ ቅድሚ ፌስቡክ ላይቭ ይኸዱ። ሕጂ እታ ንኽምልሰልካ እታ ሕቶ ማለት እዩ፣ እዚ ኩሉ ትርኢ ምሽ ጎደሎታት ትርኢ ኣብ ናይ ኢንዲቪዥዋሊስቲክ ማለት እዩ። ኣብቲ ናይ ግሩፕ ግን ከም በዓል ናይ ቲቪ ኤሬና ከምዚ ናትኩም ካልኦት፣ ራድዮ ኤሬና። ራድዮ ኤሬና፣ ሶሪ፣ ራድዮ ኤሬና ኢልካ ቁሩብ ፕሮፌሽናሊዝም ትርኢ፣ ግን ብዙሕ ግን it could be ስለ ፋይናንሻል ባኪንግ ስለ ዘይብልኩም ብዙሕ ኣይዘውተርን ከምቲ ናይቶም ካልኦት ዝመጻካ ኢሉ ፓፕ ኣፕ ይገብር ኣብ እቲ ናትካ ፌስቡክ ፊድ ምሽ። ሕጂ ንስኻትኩም ሞር ኣብ ብዙሕ ቦታታት ክትረኣዩ ምፈተኹ ነይረ። ሞር ድማ ናይ ጆርናሊዝም ዝኾነ ስራሕ ክትሰርሑ ምፈተኹ ነይረ። ሞር ኣብ you know፣ ሳብስክራይበርስ ክህልወኩም እሞ እቲ ፕሮግራም ናትኩም ክበዝሕ። እንታይ ውሒዱ ኣሎ ሕጂ ከምቲ ኣነ ዝረኣየኒ? ብዙሕ ሰብ ሲ፣ ሬድዮ ኤሬና ክትብሎ እንከለኻ፣ "ኣይሰማዕኩላን" ገለ ይብለካ ነው። ሕጂ ንስኹም እንታይ የድልየኩም ኣሎ? ቁሩብ ናይ ሪክሩትመንት ወይ ድማ ናይ ማርኬቲንግ ክትገብሩ ምፈተኹ ነይረ ማለት እዩ። ስለዚ ኣለዋ ሕይሽ ዝበላ፣ ሽም ክጠቅስ ኣይደልን እየ፣ ግን ሕይሽ ዝበላ ቁሩብ እቲ ዘምፅኣልካ ስቶሪ ሲ ሕይሽ ዝበለ ኮይኑ ስምዓኒ። ኣለዋ ብዙሓት ሃገራውያን ዝኾና፣ ግን more effort is needed ክብለካ ክእል። ሕጂ እቲ ትብልዮ ዘለኺ ብፅሑፍ መሰረት እውን ዘቕረብክዮ እንታይ እንታይ ክሽፍን ስለ ትደሊ ዘለኺ ኢኺ? ዝጠቐስክለያ ቦትኡ ኮይኑ ግን እንታይ ክትፅበዪ ካብቲ ብፅሑፍ መሰረት ዘቕረብክዮ ኣብዚ ሲምፖዚየም? ኦኬ፣ እንታይ ኣሎ መስለካ? ምርጫታት ኣለና ወይ ድማ ኦፕሽንስ ኣሎ። ብዙሓት ካብቲ ዲስካሽን ተኻየደ እንተ ደኣ ርኢኻ፣ ካብ ዜሮ ንጅምር ሲ ንምንታይ በተን ዘለዋ ዘይንኸይድ? ካብተን ዘለዋ ሚድያታት ንዓኣተን ሲ ከም እንታይ ዝበሃል ኦርጋናይዝ ጌርናስ ኣብ ናሽናል ዝኾነ ሚድያ ዘይንገብር ዝብል ሓሳብ መፅዩ። እዚ ከም ምርጫ እየ ዝወስዶ ኣነ ማለት እዩ። ሕጂ ኣነ እንታይ እቲ ናተይ ምርጫ ቁፅሪ 1፣ ካብ ዜሮ ክንጅምር ሓንቲ ናሽናል ሚድያ ክንከፍት ወይ ድማ ቢልድ ክንገብር ክንሃንፅ ምፈተኹ። እዚ ግን ብመን እዩ እቲ ናይ ብሓቂ ወሳኒ? እቲኣ ታስክ ፎርስ ንብላ። እታ ታስክ ፎርስ ሕጂ እንታይ ይበሃል ታስክ ፎርስ ብትግርኛ እንድዒ? እቲ ታስክ ፎርስ ንሳ ከም ግሩፕ ኦፍ ፒፕል 25 ሰባት ኢለ ወይ 30 ሰባት እዚኦም ኤክስፐርት ናይ ሚድያ እየ ደለዮም ዘሎ። ዝኾነ ክሕግዝ ዝደለየ ወይ ኣብ ሚድያ ዝሰርሕ፣ ሕጂ ማለት እዩ መንእሰያት ከም በዓል ከማኻ እስኻትኩም ኣድቫይዘርስ ክትኮኑ ትኽእሉ፣ ኮንሳልታንት ክትኮኑ ትኽእሉ፣ ካሜራሜን ክትኮኑ ትኽእሉ። ግን እታ ታስክ ፎርስ እንታይ ክትገብር ደለያ ዘለኹ? ባይሎስ ክትሰርሕ፣ ፖሊሲ ክትሰርሕ፣ ፅሑፍ ሰነዳት ክትገብር እሞ እቲ ናይ ጆርናሊስቲክ ኤቲክስ ዝበሃል ነገር ኣብኡ ክፅሓፍ። እዚ እቲ ሕግታት ብሕጊ ክትከይድ እቲኣ ናሽናል ሚድያ። ኦኬ፣ እዚ ቁፅሪ ሓደ። እታ ታስክ ፎርስ ሕጂ ብዙሓት ቴክኖክራትስ ክህልዋ ወይ ድማ ኤክስፐርት ዝኾኑ ኣብ ዝተፈላለየ ነገራት፣ ንሳቶም ሕጂ ኣኼባታት ገይሮም፣ ውሳነታት ገይሮም፣ እቲ ዘድሊ ሪኦም፣ ስተዲ ገይሮም፣ ስተዲ መፅናዕቲ ክገብሩ። እንታይ ዓይነት መፅናዕቲ ተይልካኒ፣ ኣሰስመንት ወይ ድማ ፊዚቢሊቲ ስተዲ ንብሎ። እሱ ድማ ከመይ ኣሎ እቲ ነገር፣ ከመይ ኣሎ እቲ ሚድያ ሕጂ፣ ከመይ ገይሩ ክምዕብል ይኽእል፣ እንታይ ጎደሎታት፣ እንታይ እቲ ፅቡቅ። ብዙሕ ፖዘቲቭ ነገር ኣሎ ማለት፣ ኩሉ ይኮነን ሕማቅ ሕማቅ ሕማቅ። ሕጂ እንታይ ክትገብር፣ እዚ ኩሉ መፅናዕቲ ምስ ገበሩ ዳሕራይ ኣብቲ ኣክሽነብል ኣይተም ይኸዱ ማለት እዩ። እሱ ድማ ከመይ ጌርካ ተተግብሮ እቲ ንሳቶም ዝደልይዎ ሃገራዊ ዝኾነ ሚድያ ምእንቲ ክሃንፁ። ሕጂ ከመይ ረኺብክዮ ናይ ሰባት ርእይቶ ብዛዕባ እቲ ዘቕረብክዮ ወረቐት? ተስፋ ኣለኪ ድዩ ክኸውን ይኽእል እዩ ኣይክእልን ዝብል ከመይ? እወ፣ ሕጂ እቲ ዝኾነ ነገር ከመይ መስለካ ሸሻይ ሓወይ፣ ዝኾነ ነገር ክትጅምሮ ተኾንካ ፕሮጀክት ብሓሳብ ኢኻ ትጅምር። ቅድም ሓሳብ እዚኣ ከምዚኣ ሓሳብ ኣላትኒ ኢልካ ምስቲ ዘገድሶ ሰብ ሼር ትገብር፣ ተካፍሎ። እቲ ሓሳብ እንታይ ከምዛ ዝብለካ ዘለኹ፣ ከመይ ጌርና ንሃንፅ ሃገራዊ ዝኾነ ሚድያ። ኦኬ፣ እዚኣ እቲ ሓሳብ። እቲ መንገድታት ገሊፀዮ፣ ሓደ ፍርቂ ሰዓት ዝኸውን ብዛዕባኡ ተዛሪበ ማለት እዩ። ከምዚ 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 ክንገብር ኣለና። ኦኬ፣ እዚኣ ቅድም ሓሳብ ምስ ሓዝና፣ ድሓር እንታይ ትገብር? ትዛረበሉ፣ you talk፣ ያኒ ትዛረበሉ እቲ ሓሳብ ከመይ፣ እቲ ተፈላለየ ዓይነት ዘሎ ምርጫታት፣ በዚኣ ዶ ክንከይድ፣ በዛ ሓንቲ መንገዲ ዶ ክንከይድ፣ ከምዚ ዶ ክንገብር። ሕጂ እዚ ኩሉ ብዙሕ ሓሳብ ክመፃካ እንከሎ፣ ዳይቨርስ ዝኾነ ብዙሕነት ዘለዎ ባክግራውንድ ናቶም ናይቶም ተምፅኦም ኣብቲ ታስክ ፎርስ ኩላቶም ካብ ሓንቲ ተሓሳስባ ዘይኮነ ዝተፈላለዩ፣ ገሊኦም ናይ ፅሕፈት ክእለት ዘለዎም፣ ገሊኦም ናይ ቪድዮ፣ ገሊኦም ናይ ጆርናሊዝም፣ ገሊኦም ናይ ዝተፈላለየ ተምፅእ ማለት እዩ። ሕጂ እቲ ኣነ ዘሐጎሰኒ ሎም መዓልቲ እንታይ እዩ ነይሩ? እቲ ዝተፈላለየ ሓሳብ ከምፅኣልካ እንከሎ፣ ንስኻ ዘይሓሰብካዮ ከምዚ ተገበርና ዘይነወሃህዶ ኢሉና ሓደ ሓውና ማለት እዩ። እዚኣ ፅብቕቲ ሓሳብ፣ ነወሃህዶ። ኣይናይ ኢና ነወሃህድ? ብኸመይ ኢና ነወሃህድ? ንምንታይ ኢና ነወሃህድ? እዚ ድማ ክትሓስበሉ፣ ክትዛረበሉ፣ ክትመያየጠሉ ኣለካ ማለት እዩ። ሕጂ ከምዚ ዓይነት ሓድሽ ሓሳብ ንስኻ ዘይሓሰብካዮ ክመፀካ እንከሎ ፅቡቕ። ንምንታይ? እዚ ኮግኒቲቭ ዳይቨርሲቲ ይበሃል። ኣብ ኣተሓሳስባ ክፈላለዩ እንከሎ እንታይ ክኸውን ኣሎ? ዝሓሸን ዝማዕረገን ዓይነት ኣክሽነብል ኣይተም ትኣቱ ኣለኻ፣ ወይ ድማ ኣብ ካልእ ዝበለፀ፣ ንስኻ ንበይንኻ ዝሓሰብካዮን ምስ ሰብ ኮንካ ዝሓሰብካዮን ይፈላለዩ፣ ራይት? ስለዚ እሱ ደስ ኢሉኒ ክብለካ ክእል ማለት እዩ፣ ናይ ሎም መዓልቲ ፕረዘንቴሽን ተገበረ። ያ። ኣዝየ የመስግነኪ። ብጣዕሚ ዝድነቕ ርእይቶን መፅናዕታዊ ወረቐትን እዩ። ትውስኽዮ ርእይቶ ለበዋ እንድሕር ዘይሃልዩ ወዲእና ኢና። ለበዋ ተኮይኑ ከም ዝበልኩኻ ቅድም ዝኾነ ነገር ብሓሳብ ይጅምር፣ ድሓር ትዛረበሉ፣ ትማየጠሉ፣ እሂን ምሂን ትበሃል። እቲ እሂን ምሂን ብጣዕሚ ኣገዳሲ እዩ። ድሕሪኡ ኣብ ተግባር ትበፅሕ። እዘን እተን ሰለስተ ስቴጅስ ምሽ ኣብ ተግባር ምስ በፃሕካ እቲ ነገር ሓሲብካዮ ዘለካ ከተተግብሮ ተኾንካ ክትጅምሮ ኣለካ። Time is of the essence ኢልና ተዛሪብና። ንምንታይ? ኦልሬዲ ደንጊና ኣለና። ኦልሬዲ ብዙሕ ተዛሪብና ኣሉ። ሎም መዓልቲ ይጀምር ተባሂልና ወረቐት ተዋሂቦም ኩሎም ኣብዚ ሲምፖዚየም ዝመፁ ወረቐት ተዋሂብኩም ኩልኻትኩም። እቲ ወረቐት ኩሉ ኢረይ ፕላትፎርም እያ ክትሕዞ፣ ምሳይ የለን፣ ምስኦም እዩ ዘሎ፣ መስቶም ኮሚቲ። ኩሎም ኣብኡ እንታይ ፅሒፎም፣ እንታይ ክገብር ይኽእል ኣነ ከም ውልቀ ሰብ፣ ንስኻ ሽሻይ ከም ውልቀ ሰብ እንታይ ክትገብር ትኽእል ነዛ ነገር እዚኣ፣ ነዛ ሓሳብ እዚኣ ከተማዕብላ፣ ከተማዕርጋ? ንስኻ ፎር ኤግዛምፕል እዚኣ ኢንተርቪው ዝገበርካያ ሕጂ ሎም መዓልቲ እዚኣ ንባዕላ ሓገዝ እያ። ኦኬ፣ ከምኣ ክትገብር ትኽእል ምስቲ ሃገራዊ ዝኾነ ሚድያ እቲ ዝሕሰብ ዘሎ ዓብዪ ፕሮጀክት እዩ። ኦኬ፣ ሞኑመንታል ታስክ ኢልናዮ። ንስኻ እዚኣ ነገር እዚኣ ከበርክት ይኽእል እየ ኢልካ ከምኣ ፅሒፍካ ኣለኻ። I'm sure ከምኣ ፅሒፍካ ኣለኻ። I hope ከምኣ ፅሒፍካ ኣለኻ። ድሕሪኡ እንታይ ካ ትገብር? እቲ ቀንዲ ነገር ፅሒፍናዮ ተዛሪብናሉ እኹል ኣይኮነን። ኣብ ኣክሽን ክትገብር ክትሰርሕ ኣለካ፣ ክትጅመር ኣለዎ። ዝኾነ ነገር ከምዚ ዓይነት ፕሮጀክት ንሓስቦ ዘለና ዘለና ክንጅምሮ ኣለና። እታ ምጅማር እያ ዘላ። ምስ ጀመርናዮ ባዕሉ እግሪ ተኺሉ ክኸይድ እዩ። ስለዚ እንታይ እዩ እቲ ለበዋ ናተይ? ንሕና ሕጂ ኣብዚኣ 2021 ኢሬ ፕላትፎርም ሲምፖዚየም፣ ሓደ ካብቲ ውፅኢት ናይዚ ሲምፖዚየም እንታይ እዩ? እዛ ነገር እዚኣ ክትግበር። ንክትግበር ተኮይኑ ድማ በቲ ወረቐት ተፃሒፉ ዘሎ ብኡ ክጅምር እዩ። ዳሕራይ ኣብ ኣክሽን ኣብ ምስራሕ ክንጅምር ኣለና ብቕልጡፍ። እሳ እታ ለበዋ ናተይ ማለት እዩ። እቲ ታስክ ፎርስ ቀልጢፉ ክምስረት፣ ቀልጢፉ ክጅምር፣ ድሕሪኡ ድማ እቲ ኣክሽን ምስ ብዙሕ ሰብ ኮንካ ክትሰርሕን ንበይንኻ ኮንካ ክትሰርሕን ሓደ ኣይኮነን። ስለዚ ኩላህና ኢደ ኢድካ ተባሂልና ክንጅምሮ ነቲ ስራሕ እዩ እቲ ተስፋይ። የቐንየለይ። ብጣዕሚ የመስግነኪ። Thank you. የቐንየለይ። Okay.